ሰላም ሰላም ክቡራትን ክቡራንን ተኸታተልቲ፣ ከመይ ቀኒኹም? እንኳዕ ብደሓን ናብ ኤሪ ምዕቡል ኣተሓሳስባ ቻነል ብደሓን መጻኹም እናበልኩ ናብ ናይ ሎሚ ትሕዝቶና ከሰጋግረኩም። ሓራይ እምበኣር ክቡራትን ክቡራንን ተኸታተልቲ፣ ናይ ሎሚ ቪድዮና እውን ከም ኣብ ዝሓለፈ ብዛዕባ ምሕደራ ግዜ ተዛሪብና ዝነበርና፣ ሎሚ እውን ናቱ መቐጸልታ እዩ ክኸውን። ናይ ሎሚ ግን ፍልይ ብዝበለ ከመይ ጌርና ንገዛእ ርእስና ኣበየናይ ብቕዓት ወይ ከዓ ኣበየናይ ደረጃ ብምሕደራ ግዜ ከም ዘላ ክንግምግማ ኢና። እቲ ናይ ደረጃ ምሕደራ ግዜ እንግምግመሉ ከዓኒ ካብ ኣብ መዓልታዊ እንገብሮ ንጥፈታት ክንደይ ሰዓታት ኣብኡ ነሕልፍ ብውህሉል ናይ ሰሙን ገምጋም ክንገብር ኢና። ማለት ናይ 168 ሰዓታት ኣበይን ብኸመይን ከም ነጥፍኦ ብውህሉል ሰዓታት ገምጋም ክንገብር ኢና። ከምኡውን ደረጃታትና ፈሊጥና ድማኒ እንታይ ክንገብር ከም ዘለና ምስኡ ዝተተሓሓዘን ክኸውን እዩ። ሰናይ ምክትታል። ሓራይ እምበኣር ክቡራትን ክቡራን ተኸታተልቲ፣ ኣብ መእተዊ ከም ዝሓበርክዎ፣ ናይ ሎሚ እዚኣ ሰብ ደረጃ ኣቕሪበያ ዘለኹ ደረጃና ወይ ከዓኒ ብቕዓት ናይ ኣመሓድራ ግዜና እንፈልጠላ እያ ክትከውን። ንኣብነት ንጥፈታትና ኣብ መዓልታውን ኣብ ሰሙናውን ወይ ከዓኒ መዓልታዊ ሰዓታት፣ ኣብዚ ሰሙናዊ መዓልታት፣ ተረፍ ሰዓታት፣ ደረጃ ኣጠቓቕማ ሰዓታትና፣ ከምኡውን መለለይና ዝብል ኣሎ። በዚ ሕጂ ንኣብነት ንጥፈታትና ኣብ መዓልታዊ ንጥፈታትና እንገብሮም፣ ንኣብነት ሓደ ሰብ ኣብ 24 ሰዓታት ዝገብሮ ናይ ድቃስ ግዜታት ኣለዎ። ናይ ድቃስ ግዜና ኣብዛ ናይ መዓልታዊ ንመልኣ፣ ከምኡውን ድምር ናይ ግዜ ምግብና ክንደይ ሰዓታት ንወስድ ኣብ ናይ ሙሉእ መዓልቲ ማለት ጠቕላላ ኣብዚኣ ንመልኣ። ከምኡውን ሰራሕተኛ እንድሕር ኮይንና ኣብ ስራሕ እንሕልፎ ግዜ ኣብዛ ናይ መዓልታዊ ንመልኣ። ከምኡውን ተምሃራይ እንድሕር ኮይንና እውን ናይ ትምህርትን መጽናዕትን እንሕልፎ ግዜ ኣብዚኣ ናይ መዓልታዊ ስራሕ ናይ መዓልታዊ ሰዓታት ትብል ዘላ ንመልኣ። ከምኡውን ምስ ኣዕሩኽትናን ፈተውናን እነጥፍኦ ግዜ ኣብዛ ናይ መዓልታዊ ንመልኣ። ብተወሳኺ ንጥፈታት ናይ ቤተሰብ ግቡኣት ንምፍጻም፣ ምብጻሕ፣ ዕዮ ገዛ ገለ ዝብል እውን ኣብዚ ንመልኦ፣ ክሳብ ታሕቲ ኣሎ። እዘን ሸውዓተ ኣብዛ ናይ መዓልታዊ ንመልአን ማለት እዩ። እሰን ምስ መላእናየን እዛ ናይ መዓልታዊ ኩላ ምስ መላእናያ ነዛ ናይ ሳሙናዊ ሰዓታት ንምፍላጥ ልክዕ ነዛ ናይ መዓልታዊ ብሸውዓተ ኣርቢሕና ኣብዛ ናይ ሰሙናዊ መዓልታት ንመልአን ማለት እዩ። ንኣብነት ድምር ናይ ድቃስ ሰዓታት ናይ መዓልታዊ 8 ሰዓት እንተ ደኣ ንድቅስ ኮይና ናይ ሰሙን ንምፍላጥ ብሸውዓተ ኣርቢሕና 56 ኣብዚኣ ክንገብራ ኢና ማለት እዩ። ልክዕ ከምኡ ድምር ናይ መግቢ ግዜ ከዓ ንኣብነት ብጥቕሉል ኣብ ቁርሲ፣ ኣብ ምሳሕ፣ ኣብ ድራር 2 ሰዓት እንተ ደኣ ንወስድ ኮይና ክልተ ብሸውዓተ ኣርቢሕና ኣብዛ ሰሙናዊ ሰዓታት 14 ንመልኦ ማለት እዩ። ልክዕ ከምኡ ብጥንቃቐ እቲ ልክዕ እንወስዶ ሰዓት ፈሊጥና ኣብዚ ናይ ሰሙናዊ ሰዓታት ንመልኦ ማለት እዩ። ኣብዛ ናይ ሰሙና ሰዓታት ደላ ንብምልኡ ዝመፀልና ናይዘን ሸውዓተ ሸሞንተ ንጥፈታት ኣብ መዓልቲ እንገብረን ብምልአን ደሚርና ምስ ደመርናየን ካብ ክንደይ ነጉድለን? ካብ 168 ነጉድለን። 168 ሰዓታት ናይ ሰሙን ድምር ሰዓታት ደሎ እዩ። እሱ ምስ ኣጉደልናዮ ናይ ሰዓታት ኣብዚ ንጥፈታት ነሕልፎ ካብ 168 ምስ ኣጉደልናዮ እቲ ተረፍ ሰዓታት ኣብዚ ንርኣዮ። እቲ ተረፍ ሰዓት ካብ 1 ክሳብ 5 ሰዓት እንተ ደኣ ኮይኑ ብጣዕሚ ጽቡቕ ንጥፈታትና ወይ ከዓ ንግዜና ብግቡእ ንጥቀመሉ ኣለና ማለት እዩ። እዚ ከዓ ኣብ ዓለም ውሑዳት ሰባት እዮም። እዚኦም ከዓኒ ኣልማዝ ዝብል መለለይ ይወሃቦም ማለት እዩ። እቲ ናይ ንጥፈታት ኣብ ሰሙን ዝገበርናዮ ካብ 168 ዘጉደልናዮ ካብ 5 ክሳብ 10 ሰዓታት ተረፍ እንተ ደኣ መፂልና ከዓ እዚኦም እውን ኣዝዮም ውሑዳት እዮም፣ ግን ግዜኦም ብግቡእ እዮም ዝጥቀምሉ። ፕላቲኒየም ዝብል መለለይ እውን ይወሃቦም። ከምኡ እንዳበለ ካብ 10 ክሳብ 15 ሰዓታት ተረፍ እንተ ደኣ ሃልዩና እዚኦም እውን ወርቂ ዝብል መለለይ ኣለዎም። እዞም ክተንብብዎ ትኽእሉ ኢኹም። ከምኡ እንዳበለ ካብ 15 ክሳብ 20 ዘለዉ ብሩር ተባሂሎም ይጽውዑ። ከምኡውን ካብ 20 ክሳብ 25 ሰዓታት ትርፊ እንተ ደኣ ሃልዩካ ነሃሲ ዝብል መለለይ ስም ይወሃበና። ካብ 25 ክሳብ 35 እንተ ደኣ ኮይኑ ግን ካብኡ ንታሕቲ ዘሎ ብጣዕሚ ናይ ኣጠቓቕማ ግዜ ብቕዓትና ኣብ ዝተሓተ ደረጃ ኢና ዘለና ማለት እዩ። ንኣብነት ዕንፀይቲ፣ ከምኡውን ካብ 35 ክሳብ 45 ሓሰር፣ ካብ ልዕሊ 45 ተረፍ እንተ ደኣ ሃልዩና ከዓ ትኪ ብዝብል ስም እዩ ቅፅል መለለይ ተዋሂቡና ዘሎ ማለት እዩ። ስለዚ ነዚኣ ብምምላእ ኣበየናይ ደረጃ ብቕዓት ከም ዘለና ክንፈልጥ ንኽእል ማለት እዩ። ሓራይ እምበኣር ሕጂ ደረጃ ምሕደራ ግዜናን መለለዪ ተዋሂቡና ዘሎ ስምን ርኢና ኣለና። እቶም ኣብ ጽቡቕ ደረጃ ምሕደራ ግዜ ዘለና ክንዕቅቦ ኣለና፣ ንፉዓት። እቶም ኣብ ታሕቲ ደረጃ ምሕደራ ግዜ ዘለና ግን ዳግመ ግምት ብምግባር ንምምሕያሽ ድማ ክንጽዕር ኣለና ማለት እዩ። ስለምንታይ ምሕደራ ግዜ ኣድላይ ይኸውን ወይ ከዓ ኣገዳሲ ይኸውን ንዝብል ሕቶ፣ ምኽንያቱ ንገዛእ ርእስኻ ብግቡእ ምእንቲ ክትቆጻጸርን ንዕላማታትካ ብግቡእ ምእንቲ ክተተግብርን ከምኡውን ንግዜኻ ብግቡእ ክትቆጻጸርን ከተመሓድርን ስለ ዘለካ እዩ። ብተወሳኺ እውን ግቡእ ምሕደራ ግዜ ነቶም ክትገብሮምን ክትሕልኖምን ክትገብር ዘኽእል ስለ ዝኾነ እዩ። ነቶም ክትገብሮም እትደሊ ንኽትገብር ግዜ ክህልወካ ዘኽእል እውን ስለ ዝኾነ። ግዜና ብግቡእ ንኸይንጥቀመሉ ዝገብሩና ረቋሒታት ኣዝዮም ብዙሓት እዮም። ሓደ ካብኦም ንምጥቃስ ዝኣክል ግን ምስግጋር ስራሕ እዩ። ሓደ ካብቶም ብዙሓት ሰባት ንግዜ ብኸንቱ ዘባኽንሉ ወይ ከዓ ንግዜኦም ብግቡእ ንኸየመሓድሩን ንኸይጥቀሙሉን ዝገብር ሕማቕ ልምዲ እንተዳሪእና ፕሮክራስቲኔሽን ወይ ከዓ ምስግጋር ስራሕ ኢልና ጠቒስናዮ ዘለና እዩ። ሎሚ ክትገብሮ ንኽትኽእል ነገር ናብ ጽባሕ ምስግጋር ኣዝዩ ንግዜና ምሕደራ ኣዕናዊ ኮይኑ ረኺብናዮ ኣለና። ስለዚ ጠንቅታት ናይዚ ሕማም ማለት ናይ ምስግጋር ስራሕ ንምፍታሽ ዝኣክል ቀዳማይ ከይትፈሽል ምስጋእ። ብዛዕባ ውጽኢት ናይቲ ክንገብሮ ዘለና ስለ ንጠራጠር ነቲ ክንገብሮ ዝግባኣና ንምድንጓይ ምስምሳት ንምርካብ ሃሰው ንብል። ከም ካልኣይቲ ጠንቂ ፍጻሜታት ህይወተይ ክቆጻጸሮም ኣይክእልን እየ ዝብል ስምዒት ምጥራይ እዩ። ነቲ ክንገብሮ ዝግባኣና ንምጅማር ኣብ ከባቢና ብዘለዉ ነገራት ንውሰን ወይ ንከባቢና ከም መመኽነይታ ንጥቀመሉ። ሳልሳይ ጠንቂ ከዓ ንጹር ደረት ግዜ ዘይምህላው እዩ። ናይዞም ጠንቅታት ኢልና ክንዝርዝሮም ዝጸናሕና መፍትሒታት፣ ቀዳማይ እቲ ጅምረሉ ገዘብ ግዜ ምውሳን። ነቲ ዕዮ እትውድኣሉ ግዜ ጥራይ ምውሳን እኹል ኣይኮነን። እንታይ ደኣ መዓስ እትጅምሮ ምውሳን እውን ኣዝዩ ኣገዳሲ እዩ። በዚ መሰረት ከዓ ንውሳኔኻ ምኽባር ይግባእ። ካልኣይቲ መፍትሒ ነቲ ዝኸበደካ ስራሕ በቲ ዝቐለለ ሸነኹ ምጅማር እዩ። እቲ ስራሕ ትር ዝብለካ እንተ ደኣ ኮይኑ በቲ ንምዕያዩ ዘይከብደካ እንተጀሚርካ ነቲ ዝኸበደካ ሸነኹ ቀስ ብቐስ ክትደፍሮ ትኽእል ኢኻ። ከም ዝፍለጥ ዝኾነ ዓይነት ስራሕ ዝለምለመ ሸነኽ ኣለዎ እዩ። ከም ሳልሰይቲ መፍትሒ ኮይና እትሕግዘና ብእተርእዮ ምዕባለ ንገዛእ ርእስኻ ምሽላም እዩ። ከምዚ ምግባርካ ሞራል ስለ ዝፈጥረልካ ንናይ ምስራሕ መንፈስካ እውን ኣዝዩ የበራትዖ እዩ። ሕራይ እምበኣር ክቡራትን ክቡራንን ተኸታተልቲ ናይ ሎም ትሕዝቶና ነዚ ይመስል ነይሩ። ብሓንቲ ሕቶ ክፍለየኩም ክቡራት ተኸታተልቲ፣ እቲ ዝዓበየ ብድሆ ምሕደራ ግዜኹም እንታይ እዩ? ኣብ ኮመንት ሴክሽን ጸሓፉለይ። ንዝያዳ ሓጋዚ ትሕዝቶ ላይክ፣ ሼር፣ ሳብስክራይብ ኣይትረስዑ ኢኹም። ኣብ ቀጻሊ ቪድዮ ክሳብ ንራኸብ ሰሰናዩ ንዓኹም።